ኣንበሳ ቢኒ በዓል ስረ ኣንበሳ። ኣንበሳ ቢኒ በዓል ስረ ኣንበሳ። ኣንበሳ ቢኒ በዓል ስረ ኣንበሳ። ሰላም፣ ከመይ ትኾኑ ክቡራት ተኸታተልቲ CM ኤክስትራ ሾው? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ዙር ፖላንድ ሎሚ ሓሙስ ብናይ ራብዓይ መድረኽ ውድድራት ቀጺሉ ውዒሉ። እዛ ኣብ ኩዶባ ክሳብ ዝድሮፕራዳንክ 195.3 ኪሎ ሜተር ዝሸፈነት ውድድር፣ እቲ ኣብዚ ውድድራት ጥራይ ኣርባዕተ ግዜ ናይ ብሽክለታ ምብልሻው ዘጋጠሞ ፕሮፌሽናል ኤርትራዊ ተቐዳዳማይ ሄኖክ ሙሉብርሃን ምስታ ብሓባር ብ4 ሰዓትን 46:20 ውድድር ዝፈጸመት ዓባይ ጉጅለ ብምዃን መበል 110 ደረጃ ሒዙ ውድድሩ ፈጺሙ። ኔዘርላንዳዊ ተቐዳዳማይ ቲም ቪዝማ ሊያስ ኤ ባይክ ዝኾነ ኦላፍ ኮይጅ ድማ ቀዳማይ ብምዃን ውድድሩ ፈጺሙ። ኣይርላንዳዊ ሳም ቤናት ከኣ ካልኣይ ኮይኑ ኣትዩ። ጌና ብጫ ማልያ ኣብ ዝባን ዴንማርካዊ ጆኣንስ ቬንጋርድ ኣላ። ኣብዛ ልብሲ ኤርትራዊ ሄኖክ ሙሉብርሃን ካብ መበል 113 ናብ 108 ደይቡ ቀጠልያ ናይ ነጥቢ ማልያ ምስቲ 49 ነጥቢ ዘለዎ ኢጣልያዊ ዲጎ ኢሉሲ ዘላያ። ፖላንዳዊ ሚካኤል ፓሉታ ብ33 ነጥቢ ንጉስ ኣንበሳ ዓቐብ ኮይኑ ይቕልስ። ብደረጃ ጋንታ UAE ብ38 ነጥቢ 34 14 ትመርሕ ኣላ። ኣስታና ድማ ብ23 26 ደቂቕን ኣብ መበል 16 ደረጃ ትርከብ። ዙር ፖላንድ ጽባሕ ካብ ኩታዊስ ክሳብ ካታዊስ ብዝዝርጋሕ ናይ 187.6 ኪሎ ሜተር ውድድር ክቕጽል እዩ። ብመሰረት ዝረኸብናዮ ሓበሬታ ነዛ ውድድር ሄኖክ ሙሉብርሃን ክዕወተላ ከም ዝኽእል ይግለጽ። እዛ ውድድር 1634 ሜትሮ ተቐዳደምቲ ዝድይብዋ ኮይና ኣብ መንጎ ዘሎ ንኣሽቱ ዓቐበታት እንተዘይኮይኑ ዝያዳ ካብተን ዝሓለፋ ነቶም ናይ ቮላታ ተቐዳደምቲ ተረብሕ ኮይና እያ ክትቀርብ። ቻምፒየን ብሽክለታ ዓለም ናይዚ ሒዝናዮ ዘለና ዓመት ኣብ መፋርቕ ናይ ዝመጽእ ወርሒ ማለት 22 መስከረም ንምክያድ ምሽብሻብ ይግበር ኣሎ። ኣለዋ ዝበሃላ ሃገራት ድማ ክሳተፎ እየን። ኣብዚ ውድድር እዚ ሃገራዊት ጋንታ ብሽክለታ ኤርትራ ንመነመን ተጻወትትን ኣሰልጣንን ሒዛ ትሳተፍ ዝብል ሕቶ እዩ ዝቀርብ። እቲ ምኽንያት እቶም ኣብዚ ውድድር ዝስለፉ ተጻወትቲ ነቲ ናይ ኦሎምፒክ ዝመሳሰል መዐቀኒ ዘለዎ ውድድር ክዕውትዎ ዝኽእሉ ዓበይቲ ተጻወትቲ ሒዛ ክትረአ ምዃኑ እዩ ዝንገር። ግን ኤርትራ ኣብዚ ውድድር ንኦሎምፒካዊ ቢንያም ግርማይ ብቐዳምነት ኣፍልባ መሊኣ ሒዛቶ ከም ትቐርብ ምጉት ዘድልዮ ኣይኮነን። ካብቶም ካልኦት ኣካላት ገብሮም ከኣ ፕሮፌሽናላት ተቐዳደምቲ ናይ ዝተፈላለያ ዓበይቲ ክለባት ዓለምና ዝኾኑ መርሃዊ ቅዱስን መትከል እዮብን ካብ ክለብ ተረንጋኖ ሳይክሊን፣ ኣማኑኤል ገብረ እግዚኣብሔር ፓንታኒ፣ ናትናኤል ተስፋጽዮን ካብ ሊድል ትሬክ፣ ሄኖክ ሙሉብርሃን ወይ ከኣ ኣኽሊሉ ኣረፋይነ ድማ ኣብ ናይ ትሕቲ 23 ዓመት ካብቶም ሽዱሽተ ዝፍቀድዋ ተጻወትቲ ምስኣ ትጽንብሮም ከም ትኽእል እዩ ግምታት ዘሎ። ኣብዚ ጉዳይ እዚ ግን ነቲ ነዛ ጋንታ መሪሕዋ ናብ ዙሪክ ኣብ ዘምርሕ ኣሰልጣኒ ዓቢ ብድሆ ክጽበዮ እዩ። ዋላ እኳ ብቕዓትን ተመክሮን ኣብ ሰዓት ዘለዎም ቆናን ንምማይን ኣብ ልምድ ዝህልውን ሓጺር እዋን ዘመዝግብዎ ግዜን ኣብ ጋንትኦም ዝነበሮም ኣገዳስነት ኣብ ቻምፒዮን ኤርትራ ናይ ዝሓለፈ ኣዋርሕ ዘመዝግብዎ ውጽኢትን ኣብ ግምቱ ዝኣቱ እንተኾነ፣ ነዞም ኣብቲ እዋን እዚ ብዙሓት ሽዱሽተ ፕሮፌሽናል ተቐዳደምቲ ዓለምና ዝብል ስም ተዋሂቦም ዝርከብ ኤርትራውያን ተቐዳደምቲ ካብን ናብን ፈሊኻ እዚ ይበልጽ እቲ ዝሓይሽ ዘይበሃሎ ብምዃኑ፣ ነቲ ነዛ ጋንታ ክኣልያ ዝርቋሕ ኣሰልጣኒ ዝወስዶ ስጉምቲ ብሓደ ኮይንና ንዕዘቦ ጉዳይ ክኸውን እዩ። ካብዞም ሽዱሽተ ተጻወትቲ ኩሎም ፕሮፌሽናላት ተጻወትቲ ነዛ መሳርዕ እንተሒዞም ግን እቶም ውልዶ ንፕሮፌሽናላት ንምዃን ዝዳለዉ ዘለዉ ዕድሎም ክጸብብ እዩ ማለት እዩ። ንኣብነት ንምውሳድ ኣብ መመልመሊ ማእከል UCI ዝርከብ ዓወት ኣማን፣ ያፌት ሙልጌታ ናብ ዝሓለፈ ደቡብ ኣፍሪቃ ኣብዚ ዓመት ዝተላእከ ዝምስገን ውጽኢት ዘመዝገበ ናሆም መኮነን ሲምባ ካብቶም ቀዳሞት ምስ ቢንያም ግርማይ ዝፈለሙ ክንሱ እውን ክሳብ ሕጂ ከም ዝግለጽ እንተኾይኑ ብሰንኪ ዝተፈላለየ ምኽንያታት ኣዝዩ ብሉጽ ናይ ተወዳዳርነት መንፈስ ናይ ብሽክለታ ፍቕርን ክእለትን እንከለዎ ካብቶም ቅድሚ ሕጂ ዝረኣናዮም እሞ ብሰንኪ ዕድላት ዝጠፍኡን ሞራል ዝሰኣኑን ከይከውን ዘሰክፍ ጉዳይ እዩ። እንተቲ ናይ ካልኦት ንዕኡ ዝመስሉ ግን መዓስ እዩ ባይታ ክንጸፈሎም ዝብል እውን ኣብ ጠልጠል ዝግደፍ እዩ። እዚ ከብለና ዝኸኣለ እውን ኣብ ዝመጽእ ደረጃ ንዖም ዝምጥን ናይ ኣፍሪቃ ውድድራት ክንርእዮም ድማ ካብ ቅዱስ ቅነ ንዕቤት ስፖርት ሃገርና ምስናይ ተስፋና ጽበ ስለ ዘሎ እዩ። ዝኾነ ኮይኑ ጉዳይ ኣሰልጣኒ ኸ ካብቶም ኣለዉ ኣብዚ እዋን ዝበሃሉ ሰለስተ ኣሰልጠንቲ ሳምሶም ሰሎሞን፣ ዮናስ ዘካርያስ ሓለባይ፣ ሙሴ ኣስሄል እቲ ኣብ ዝሓለፈ ከም ኣሰልጣኒ ኮይኑ ዝወፈረን ዝነኣድ ውጽኢት ዝተራእዮ ሚካኤል ትኩእ ከ ይቕልቀሎ ይኸውን? መን ኮን እዩ ነዛ ሃገራዊት ጋንታ ሒዝዋ ክጓዓዝ? ናይ ቅድሚ ሕጂ ኦሎምፒካዊ ቢንያም ግርማይ ኣብ ዝሓለፈ ዓመት ዘመዝገቦ ዓወት ከ ብዝበለጸ ዶ ይደግሞ? ትስፉው ኣሰልጣኒ ዮሴፍ ተኽለ ናይ ክለብ ደንደን ብናይ ክልቲኡ ጾታ ኣብ ናይ ትሕቲ 23 ዓመት ናይ ፈለማ ዓቢ ውድድር ይምክረሉ ዶኸ ዝብል ሕቶ ናባኹም ዝግደፍ እዩ። በዚ ኮይኑ በቲ ሃገራዊ ፌደሬሽን ብሽክለታ ኤርትራ ተጻወትቲ ኣብ ምምራጽን ኣሰልጣኒ ምሕራይን ብጥበብ እንተዘይገይርዎ ግን እቲ ጭውነት ካብ ግዜ ናብ ግዜ ስፖርታዊ ውድድራት ኤርትራ ክምዕብል ዝለዓለ ገስጋስን ተራን ዝጻወት ዘሎ ደጋፊ ኣፍቃሪ ስፖርት ከይትንከፍ ስክፍታታት ዝፈጥር እዩ ዝብል ሰፊሕ ሓበሬታታት ካብቲ ኣብዚ ለንቅነ ዝተዘርግሐ እዩ። ግጥማት ኩዕሶ እግሪ ፕሪምየር ሊግ ዓዲ እንግሊዝ ክፍልም ናይ ቁሩብ ሰዓታት ፍልልይ ተሪፉ ኣሎ። ብመሰረት ዝቐረበ ጽሑፍ ከኣ ብዙሓት ተንተንቲ ማንቸስተር ዩናይትድ ምስ ላዕለዎት ኣርባዕተ ክለባት ውድድራ ክትዛዝም ምዃኑ ይሰማምዑ። ቸልሲ ጌና ኣብዚ ደረጃ ኣብ ማእከላይ ገምጋም ክትቅመጥ እንከላ፣ ኢፕስዊች ድማ ኣብ ዝቕጽል ፕሪምየር ሊግ ክትረአ ምዃና ኣብቲ ቀዳሞት 20 ጋንታታት ውድድረን ክዛዝማ ይኽእላ እየን ኢሎም ዘቕረብዎ ሓሳባት ይገልጹ። ሓድሽ ዓመት ስፖርት ክጅምር ተቓሪቡሉ ዘሎ እዋን ኣካል ናይዚ ውድድር ዝኾና ጋንታታት ባህ ዝበለን ተጻወትቲ ኣብ ምዕዳግ ይርከባ። ናይ ደገፍቲ ዝተፈላለያ ክለባት ላዕልን ታሕትን ከኣ ንዝቕጽል ትሽዓተ ኣዋርሕ ዝተፈላለየ ባህሪ ሒዙ ክረአ እዩ። ድሕሪ ሰሓብነት ብዘይብሉ ጉዕዞ ምስግጋር ተጻወትቲ፣ እቶም ዕሉላት ዝበሃሉ ደገፍቲ ኣብ ጋንትኦም ሓደስቲ ተጻወትቲ ክርእዩ ድዮም ዋላስ ሞራሎም ዝሰብር ኣጋጣሚ እዩ ክኽሰት ዝብል ድሮ ተላዒሉ ዝቐነየ እዩ። ኣብዚ ዓመት እዚ ብርክት ዝበሉ ሓደስቲ ኣሰልጠንቲ ንምንታይ ከም ዝተቖጽሩ ብልክዕ ጸወታ ድሕሪ ምፍላሙ ከኣ ብቕዓቶም ንምምዛን እቲ ደገፍቲ ተሃንጥዮምሉ ዘለዉ ጉዳይ ምዃኑ ይንገር። ዝኸበርኩም ተኸታተልትና፣ ሽሕ እኳ ልክዕነት ኣይሃልዎ፣ ኣብዚ ጽባሕ ዓርቢ ዝኽፈት ግጥም ፕሪምየር ሊግ ዓዲ እንግሊዝ ግን ቀዳሞት 20 ኮይነን ክፍጽማ ዝተባህላ ጋንታታት ንህልዊ ኩነታተንን ዓቕመን እናተኩሮ ብምግባር ትንበያታት ተገይርለን ኣሎ። ምሳና ጽንሑ። ኣብ መበል 20 ደረጃ ተረቑሓ ትርከብ ኣታዊ ወጻኢ ብቕዓት ሒዛ ክትረአ ዝጸንሐት ሳውዝሃምፕተን ናይዚ ዓመት ስፖርት በርንሊ ክትመስል ትኽእል እያ። እዛ ኣብ ትሕቲ መንእሰይ ኣሰልጣኒ ብምዃን ኣብ ዝሓለፈ ወቕቲ ደሓን ገስጋስ ዝተራእያ ጋንታ ሓዳስ ናብ ቻምፒዮን ክትወርድ ዝተፈርደት ጋንታ እያ። ኣብ ዕዳጋ ምስግጋር ግን ኣዝያ ንጥፈት ዝተንጸባረቐ ኮይኑ ንኣዳም ሳላና ሓዊስካ ሓያሎ ብነጻ ወከልቲ ናብ መሳርዓ ጸንቢራ እያ። ተይለር ሃርውድ ቢሊስ ድማ ኣብ ሴንት ሜሪ ብለቓሕ ኣብ ዝጸንሓሉ እዋን ድሕሪ ምስጋን ካብ ማንቸስተር ሲቲ ብቐዋምነት ተፈሪማ ኩነታት ብመጠኑ ዝረአ ምዃኖም ግን ተንተንቲ ኣይሓብኡን። እዚ ይኹን እምበር ቤን ብሬተን ዲያዝ እንተፈረመ ኣዳም ኣርምስትሮንግ ነቲ ንሳውዝሃምፕተን መንገዲ ጸወታታት መዛዘሚ ምድያብ ንምርግጋጽ ዝሓገዛ ቅዲ እንተዘይዓቂቡ ኣብ ሸቶታት ጸገም ክመጽእ ከም ዝኽእል ግን ብቐንዱ ሃጓፍ ናይታ ክለብ ምዃኑ ይረዳድኡ። ሌስተር ሲቲ ዝሓለፈ ዓመት ቻምፒዮንሺፕ ብምዕዋት ናብ ፕሪምየር ሊግ ብቕጽበታዊ ዓይኒ ምምላስ ድሕሪ ምርጋጻ ኣብ መጀመርታ ካብተን ሓደስቲ ናብ ዝለዓላ ደረጃ ዝበጽሓ ጋንታታት ተባሂለን ፍሉይ ዓቕሚ ዘለዋ መሲላ ነይራ። እንተኾነ ኢንዞ ማሬስካ ንዝቐረበሉ ሕቶ ብቕጽበት ብምቕባል እዩ ከይወዓለ ከይሓደረ ናብ ቸልሲ ሰዲዑ ብምኻድ እዚ ኢጣልያዊ ሰልጣኒ ከይኣኽላ ከኣ ንተጻዋታይ ኪርናን ድዊስበሪ ሆል ሒዙ ናብ ስታንፎርድ ብሪጅ ምኻዱ ነቲ ዝለዓለ ነዛ ጋንታ ኣብ መበል 19 ደረጃ ከቐምጥዋ ዝግበሮም እዩ። ዋላ እኳ እንግሊዛዊ ኣጥቃዓይ ጋንታ ጂሚ ቫርዲ ኣብ ዝለዓለ ጥርዚ ብቕዓት እንተሃለወ፣ እታ ብወኻሩ ዝብል ቅጽል ስም ትፍለጥ ጋንታ ግን ኣብ ዝሓለፈ ፋይናንሳዊ ደንቢ ኩዕሶ እግሪ ብምጥሓስ ጌና ነጥቢ ኣብ ዝመጽእ ዘሎ ውድድራት ክጎላ ከም ዝኽእል እውን ብሰፊሑ ይግለጽ። ንሓድሽ ኣሰልጣኒ ስቲቪ ኩፐር ከኣ ንህላወኡ ኣብ ዝመጽእ እውን ኣጠራጣሪ ይገብሮ። ብሰንኪ ኣብ ዝሓለፈ ዓመት ዝነበረ ህውከት ናይ ሕግታት መኽሰብን ዘላቕነትን ፕሪምየር ሊግ ክለብ ቶቲንግሃም ምጥሓሳ 4 ነጥቢ ምጉዳላ ዘጠቓልል እኳ እንተነበረ፣ ኑኖ ስፕሪቶ ሳንቶ ኣብ ወርሒ ታሕሳስ ንኩፐር ተኪኡ ኣሰልጣኒ ኮይኑ ካብ ዝሕዛ ግን ናብ ውሑስ ቦታ መሪሕዋ እዩ። ኣብታ ክለብ ምምሕያሽ ከም ዘድሊ ግን ዘጠራጥር ኣይኮነን። እቲ ምኽንያት ኣብዚ ግጥም 32 ነጥቢ ምእካብ ድሕነት ዝፈጥር ብዘይምዃኑ፣ ፎሬስት ኣብ ዕዳጋ ዝውውር ብተዛማዲ ስቕታ ሪኣ ጸኒሓ። ምስ ናይ ዝሓለፈ ክልተ ክረማት ክነጻጸር ከሎ ግን ማእከላይ ዳኛ ተኸላኻላይ ፍሎረንቲና ነበር ኒኮላ ማለንኮቪች ብ12 ሚልዮን ፓውንድ ዋጋ ዕዳጋ ከም ዝገበረትሉ ምንጭታት ይጠቕሱ። ካብዚ ዝዓቢ ኣገዳስነት ዘለዎ ግን ኖቲንግሃም ፎሬስት ንኣገልግሎት ሙሪሎን ሞርጋን ጊብስ ዋይትን ብኽብሪ ዓቂባ ምህላዋ እዩ። ይኹን እምበር እቶም ተንተንቲ ኣብ 18 ደረጃ ካብ ምቕማጣ ድሕር ኣይበሉን። ኣብ መበል 17 ደረጃ ኮይና ናይ ሎሚ ዓመት ፕሪምየር ሊግ እንግሊዝ ክትዛዝሞ ትጽቢት ዝግበረላ ኢፕስዊች ታውን ምናልባት ብታሕተዋይ መሳልል ኣቢላ ናብ ፕሪምየር ሊግ ንምምላስ ዝገበረቶ ቅልስን ከምኡ ከኣ ምስ ከም በዓል ማንቸስተር ዩናይትድ ቸልሲን ዝተኣሳሰረ ኣሰልጣኒ ኪራን ማኬና ክትሕዞ ብምኽኣላ ጥራይ ንብዙሓት ኣገሪማን ተናኢዳን እያ። ብርግጽ ኣብ ላዕለዋይ ደረጃ ምጽናሕ ካብ ዝዓቢ ቅያ ከም ዝኸውን ብዘየማትእ መንገዲ ኣርእያትኒ እያ። ብዓቕማ እንተወሓደ እኳ ንብሉጻት ተጻወትቲ ክትሕዞም ክኢላ ንሊያን ደላፕን ኦማሪ ሃፒንሰንን ዝርከቦም ገለ ተስፋ ዘለዎም መንእሰያት እውን ኣፈሪማ ኣላ። ካልቪን ፊሊፕስ ድማ ካብ ማንቸስተር ሲቲ ብውሽጢ ውሽጢ ትሽምቶ ምምሳላ ይግለጽ። እዚ ክራማት ንብሬንትፎርድ ይኹን ንኮኸብ ኣጥቃዒ ጋንታ ኢቫን ቶኒ ከምቲ ድሮ ናብ ዝዓበየት ክለብ ክፍርም ድሌቱ ብንጹር ዝገለጸ ሓሳብ ልቡ ከስምረሉ ይከኣለን። ብሬንትፎርድ እውን ካብ ሽያጡ ገንዘብ ክትረክብ ምዃና ኣሚና እኳ እንተነበረት፣ ክሳብ ሕጂ ግን ንዑ ንምግዛእ ጋንታታት ሒዘንኦ ዝቐርባ ገንዘብ ዘሐጉስ ኣይኮነን። ኣናህብ ብርግጽ መተካእታ ኣምጺኦም እዮም። ኢጎር ቲያጎ እንተኾነ ግን እዚ ካብ ክለብ ብሩጅ ብክብረ ወሰን ክለብ መጠን ገንዘብ ዝፈረመ ተጻዋታይ ኣብ ቅድሚ ዓመት ስፖርት ከቢድ ናይ ብርኪ ማህረምቲ ኣጋጢምዎ እዩ። እዚ ማለት ድማ ወጻኢ ቶኒ ነታ ጋንታ ዝገደደ ሻቕሎት ኮይኑ ዝርከብ እዩ። ብኣሰልጣኒ ቶማስ ፍራንክ ተባሃጊ ዝኾነ ፋቢዮ ካርቫሎ ምስታ ጋንታ ምስ ዝጽንበር ድማ ብመጠኑ ነታ ጋንታ እፎይታ ዝፈጥር ክኸውን እዩ። በዚ ድማ እታ ክለብ መበል 16 ውድድራታ ክትፍጽም ከም ትኽእል ተገሊጹላ ዝርከብ። ኤቨርተን ዝሓለፈ ዓመት ዝተወሰነ እዋን ብሰንኪ ምፍራስ PSR ማለት ምጥሓስ ስርዓት ሕግታት ኩዕሶ እግሪ ፕሪምየር ሊግ ናብ ናይ መወዳእታ ሰሌዳ ናይ ውድድራት ክትወርድ ኣዝያ ኣስጋኢት ምንባራ ዝዝከር እዩ። ዋላ እኳ ድሒሩ እታ ክለብ ብድምር 8 ነጥቢ ክቑርጻ ምኽንያት እንተኾነ፣ ጋንታ ሲያን ዳይፕ ግን ኣብተን ናይ መወዳእታ ክልተ ኣዋርሕ ናይ ዝሓለፈ ዓመት ስፖርት ካብ ናብ ድሕሪት ምምላስ ብምውጻእ ዝድነቕ ቆራጽነት ኣርእያ። ፋይናንሳዊ ጸገማት እታ ክለብ ጌና ኣይተወደአን ዘሎ። እንተኾነ ግን ንኣማዱ ኦናና ንኣስቶን ቪላ ብ50 ሚልዮን ፓውንድ፣ 64 ሚልዮን ዶላር ንምሻጥ ብመጠኑ ተቓሊሉ ኣሎ። ነቲ ማንቸስተር ዩናይትድ ልዑል ተገዳስነት ተሓዲሩሉ ዘሎ ንጃራድ ብራያን ዋይትን ኤሊማን ንዲያየን ግን ኣብ ሕቑፋኣ ብምህላዎም ርእሰ ምትእምማን ናይታ ጋንታ በዚ መሰረት ኣብ መበል 15 ደረጃ ኮይና ክትዛዝም ዝተባህለላ እያ። እዚ እዋን ንደገፍቲ ወልቨርሃምፕተን ዋንደረርስ ከቢድ እዋን እዩ። ዋላ እኳ ጋሪ ኦኔል ዝሓለፈ ዓመት ኣብ ሞሊኔክስ ኣብ ዝነበረ ኣጸጋሚ ኩነታት ጽቡቕ ስራሕ ሰሪሑ እንተኾነ፣ ንተኸታታሊ ግዜያት ብቕዓት ዘይብሉ ተሓጋጋዚ ካሜራ ቫር ንጉዕዞኦም ፈጺሙ ኣይሓገዞምን። እታ ክለብ ኣብዚ ሓጋይ ንክልቲኦም ኣብ መስመር ምክፍፋል ምጥቃዕን ዝስለፉ ማክስ ኪልማንን ፔድሮ ኔቶን ስኢና ኣላ። ፍጹም ተቖጢዑ ምህላዉ ዝንገረሉ ጋሪ ኦኔል ካብቲ ዝተረኽበ ገንዘብከ ኣብ መሳርዑ ምስግጋር ተጻወትቲ ቅድሚ ምዕጻው ሓደስቲ ክሽምት ፍቓድ ይረክብ ዶ ዋላስ ነታ ክለብ ሓዲጉ ክገድፋ እዩ ዝብል ድማ ብኣግኡ ተላዒሉ ኣሎ። በዚ መዐቀኒታት ድማ ኣብ ብቕዓት ትርከብ እታ ጋንታ ኣብ መበል 14 መሳልል ፕሪምየር ሊግ ክትዛዝም ተባሂላ ሰፊራ ኣላ። ኣብ ስታዲየም ክራቨን ኮቴጅ ናይ ፉልሃም ተስፋታት ከም ዘሎ ይንገር። ንቶሲን ኣዳራቢዮዮ ናብ ቸልሲ ብዘይገለ ምኽንያት ምሻጥ ደገፍቲ ከም ቅቡል ክወስድዎ ከቢድን ጌናን ክውሕጥዎ ዘይከኣሉን ጉዳይ ዘሎ እዩ። ጆኣው ፓልሂንሃ ናብ ባየር ሙኒክ ምግዓዙ ድማ ንማርኮ ሲልቫ ካብ ብሉጻት ተጻወትቲ ኩዕሶ እግሪ ከይከውን ዓንቂጽዎ ዝርከብ እዩ። ኣብ ካልኣይ እብረ ናይ ዝሓለፈ ዓመት ስፖርት ብሉጽ ጸወታ ዘርኣየ ሮድሪጎ ሙኒዝ ኣብ ጎኒ ኣጥቃዓይ ኣርሰናል ነበር ኤሚል ስሚዝ ሮው ብምጽዋት ግን ነታ ክለብ ናብ መርሖ ዓወት ዘቕንዓ ይመስል። ምምላስ ራያን ሴሴንዮን ናብ ፉልሃም እውን ነታ ክለብ ኣብ መበል 13 ኮይና ክትዛዝም ዘኽእላ ሓይሊ ኮይኑ ይጽብጸብ። ቅድሚ ምጅማር ሓድሽ ዓመት ስፖርት ንቦርማውዝ ዘጋጥማ ዘሎ ዓቢ ሕቶ ኣብ ባይታ ንዶሚኒክ ሶላንክ ብኸመይ ክትትክኦ ዝብል እዩ። እታ ጋንታ ገዚፍ ክፍሊት ኣብ ባንክ ኣእትያ እኳ እንተሃለወት፣ ነቲ ኣብ ዝሓለፈ ዓመት ብሉጽ ኣመዝጋቢ ሸቶ ዝነበረ ብቑዕ መተካእታ ምርካብ ግን ፈጺሙ ቀሊል ኣይክኸውን እዩ። እዚ ድማ ኣብ ኣጥቃዕቲ ዝህልዎ ሃጓፍ እዩ። ብኻልእ ሸነኹ ግን ተኸላኻላይ ባርሴሎና ነበር ጁልያን ኣራውጆን ልዑል ደረጃ ዝረኸበ ወዲ 19 ዓመት ናይ ማእከል ኣከፋፋሊ ዲን ሆይሰን ንምግዛእ ንዝመጽእ መሳርዓ ደልዲላ ኣላ። ሸቶታት ምዝጋብ ግን ቀንዲ ጸገም ቦርንማውዝ ክኸውን ከም ተኽእሎታት ብምስፋር እዮም ኣብ መበል 12 ደረጃ ክትዛዝም ኣቐሚጦማ። ድሕሪ ሮበርቶ ደዘርቢ ኣብ ብራይተን ዝነበረ እዋን እንታይ ትጽቢት ከም ዝግበረሉ ብልክዕ ምፍላጥ ኣጸጋሚ እኳ እንተኾነ፣ መንእሰይ ኣሰልጣኒ ፋቢያን ሁርዘለር ኣብ ጸወታ እምንቶ እታ ጋንታ የሕዲራ ኣላ። እዚ ወዲ 31 ዓመት ኣብ ቴክሳስ ዝተወልደ ጀርመናዊ ዝሓለፈ ዓመት ንሴንት ፓውሊ ናብ ቡንደስሊጋ ምምላስ ዘደንቕ ስራሕ እዩ ሰሪሑ። ብሲንጋልስ ትፍለጥ ብራይተን ገለ መሳጢ ተጻወትቲ ፈሪማ ኣላ። ንሳቶም ድማ ማትስ ዊፈርን ያንኩባ ሚንተህን ካብ ፌዮኖርድን ኒውካስትልን እዮም። ዘይከም ዝሓለፈ ክራማት ብዘይካ እቲ ናብ ቦሩስያ ዶርትመንድ ዝተጸንበረ ፓስካል ግሮስ እንተዘይኮይኑ ድማ ዝበዝሑ ኣገደስቲ ተጻወትታ ምስኣ ማሚቖም ይርከቡ። እዚ ድማ እዩ ኣብ መበል 11 ደረጃ ክትዛዝም ትኽእል እያ ዝብል ሓሳባት ነቶም ተንተንቲ ሂብዎም ዘሎ። ኩሉ ለውጢ ኣብዚ ዓመት ስፖርት ኣብ ዌስትሃም ኮይኑ እዩ። ተካኢ ዴቪድ ሞየስ ዝኾነ ጁሊየን ሎፔቴጊ ኣብዚ ክራማት ኣብ ዕዳጋ ምስግጋር ተጻወትቲ እቲ እንኮ ክሳብ ሕጂ ጽቡቕ ደገፍ ረኺቡ ዘሎ እዩ። ኒኮላስ ፋልክሩግ፣ ማክስ ኪልማን፣ ቫን ክለር ቶዲቦ፣ ክሪሰንሲዮ፣ ሳመርቪል፣ ኣሮን ዋን ቢሳካን ሉዊስ ጌልሄርምን ኣብ ሓጋይ ዝፍረሙ ተጻወትቲ መሳጢ ጸወታ ክርእዩ ትጽቢት ይግበረሎም። ካብቶም ተንተንቲ ብዛዕባ እዚ ኣመልኪቶም ብፍሉይ ዝጠቕሱ እንተሃልዩ፣ ጃሮድ ቦወን፣ ሉካስ ፓኬታን መሓመድ ኪዱስን ገና ኣብ ስታዲየም ለንደን ከም ዘለዉ ኣብ ግምት ምስ ዝኣቱ፣ ኣሰልጣኒ ሃመርስ ሎፔቴጊ ንኹሎም ሓደስቲ ገጻት ብሓባር ክሰማምዑ እንተኽኢሉ፣ ነተን ላዕለዎት ጋንታታት ገለ ከቢድ ጸገማት ከስዕበን ይኽእል እዩ ብዝብል ኣብ መበል 10 ደረጃ ኮይና ክትዛዝም ምዃና እቲ ጽሑፍ የረድእ። ክሪስታል ፓላስ ኣብ ናይ ዝሓለፈ ወቕቲ ወርሒ ለካቲት ኦሊቨር ግላስነር ስልጣን ኣብ ዝወሰደሉ እዋን ናብ መበል 15 ካብ ምውራድ ብ5 ነጥቢ ክብ ኢላ ነይራ እያ። ክሳብ ጉንበት ንፕሪምየር ሊግ ዝበለጸ ውጽኢት ማለት መበል 10ይን ንዝለዓለ ነጥቢ ምውሳድን 49 ማዕረ ጌራ ስለ ዝነበረት ድሕሪ ሙሉእ ቅድመ ውድድር ኣብ ትሕቲ ኦስትሪያ ኢግልስ ክትቅጽል ተስፋ ኣብ ሰልሃርስት ፓርክ ልዑል እዩ። ዳይቺ ካማዳ ንኣዳም ዋርተን ምሓዝ ዓቢ ምትብባዕ ምዃኑ ከረጋግጽ ይኽእል እዩ። እንተኾነ ግን ማይክል ኦሊስ ናብ ባየር ሙኒክ ከም ዝተበገሰን ማርክ ጉሂ ናብ ኒውካስል ዝቐርብ ዘሎ ይመስል ብምዃኑ ከኣ ነዚ ኣብ ግምት ብምእታው ፓላስ ካብዚ ንላዕሊ ክትዛዝም ምርኣይ ኣጸጋሚ እዩ። ክሳብ ሕጂ ከመይ ጌርካ ክብርኻ ክትመልስ ትኽእል ዝብል ስነ ልቦና ጎዲልዋ ዘሎ ቸልሲ ኣብተን ናይ መወዳእታ ሒደት ኣዋርሕ ማውሪሲዮ ፖቸቲኖ ኣብ ስልጣን ዝነበረሉ እዋን ዘይከሓድ ምልክታት ብምሕያሽ ዋላ እውን ምርግጋእ ኣርእያ እያ። እዚ ድማ ብሰማያውያን ዝፍለጡ ጋንታ መወዳእታ ናይዚ ዓመተ ስፖርት ናብ ሻድሻይ ደረጃ ክትድይብ ክኢላ። ድሕሪ ካልእ ሓጋይ ግልጺ መሕፈሪ ዝበሃል ዝውውር እታ ምዕራባዊት ለንደን ሓድሽ ኣሰልጣኒ ብርክት ዝበሉ ሓደስቲ ተጻወትትን ሸሚታ ኣላ። ካብዚኦም ዋላ ሓደ ብዙሕ ትርጉም ዝወሃቦም ኣይኮነን። ቸልሲ ገና ኮል ፓልመር ከምኡውን ዳግማይ ብቑዕ ዝኾነ ክሪስቶፈር ንኩንኩን ሮሚዮ ላቪያን ኣለዋ። እንተኾነ ግን ኣብ ትሕቲ መርትዖ ዘይብሉ ሰልጣኒ ሌስተር ነበር ኢንዞ ማሬስካ ብዘይተወሳኺ ህውከት ካልእ ክመጽእ ኢልካ ዘይሕሰብ እዩ። ኣብ 2022 ንኣስቶን ቪላ ከም ዓላሚ ኮይኑ ክመርሓ ዝጀመረ ኡናይ ኤመሪ ካብ ኣብ በርሚንግሃም ዝነበረት እዋን ኣትሒዙ ኣብ ምሕደራ ጥበብ ዝተሓወሶ ኣስተምህሮ ሂቡ እዩ። ነታ ኣብ ትሕቲ ስቴቨን ጀራርድ ሕጊግ ትብል ዝነበረት ጋንታ ድሕሪ ቁሩብ ልዕሊ 18 ኣዋርሕ ናብ መጻረዪ ቻምፒየንስ ሊግ ኣብጺሕዋ። ይኹን እምበር ወነንቲ ቪላ ኣብ መንጎ ዓበይቲ ጋንታታት ኢንግላንድ ዘለዎ ቦታ ንምጽናዕ ዝገበርዎ ፈተነታት ብመሰረት ሕጊ ዘይፍቀድ ምዃኑ ኣተኳታኺ ጉዳይ እዩ። ነዚ ስዒቡ ኣብዚ ክራማት ድማ ትሑት ዝኾነ ናይ ምዝውውር ንግዲ ንዳግላስ ሉዊዝ ምኽሳር ነታ ጋንታ በዳሂት መድረኽ ትጽበያ ምህላው ዘረድእ እዩ። ምስቲ ተወሳኺ ጸቕጢ ናይዚ ቅድሚ ሕጂ ፈጺማቶ ዝበሃል ገበናት ከኣ ኣብ ወጥሪ ኣላ። በዚ መዳይ ድማ ኣብ ቅድሚት ምስ ኣርባዕተ ዓበይቲ ጋንታታት ክትዛዝም ዘይትኽእል ይገብራ። ተስፋታት ብኤርትራዊ ሽዶናዊ ኣሌክሳንድር ኢሳቅ ትቕለስ ኒውካስትል ኣብ ቦትኡ ዝተመልሰ ይመስል። እዛ ጋንታ ኣብ 2022-2023 ብዘገርም መንገዲ ራብዓይ ደረጃ ድሕሪ ምሓዛ ብተወሳኺ ብዝሓለፈ ዓመት ኣብ ቻምፒየንስ ሊግ ክትወዳደር ከላ ንወፍሪኣ ዘዕኑ መጉዳእትታት ኣብ ጉዕዞኣ ኣሰናኺልዋ እዩ። ካብኡ ዝገደደ ድማ ብሰንኪ ንኹለን ጋንታታት ዝበጽሐን ናይ ምስግጋር ተጻወትቲ ዝምልከት ዝገበረቶ ዘይሕጋዊ ኣገባብ እታ ክልተ እንተወሓደ ሓደ ኮኾብ ኣብዚ ክራማት መስዋእቲ ክትከፍል ማለት ክትሸይጥ ከም ትግደድ ዝገበራ እዩ። ይኹን እምበር ኣብዚ ዓመት ስፖርት ዝኾነ ስክፍታ ኣብ ናይ ኤውሮጳ ግጥማት ኩዕሶ እግሪ ዘይምህላዋ እዛ ጋንታ ንኣሽቱ ተጻወትቲ ብምሻጥ ንወሰንቲ ክልተ ተጻወትቲ ኣንቶኒ ጎርደንን ብሩኖ ጉይማረስን ክትሕዞም ክኢላ። ማርክ ጉሂ ድማ ኣብ ቀረባ እዋን ኣብ ሴንት ጄምስ ፓርክ ክጽንበሮም ይኽእል እዩ ይበሃል። በዚ ድማ እዮም ኣብ ሻድሻይ ደረጃ መዲቦማ። ኣብዚ ዓመተ ስፖርት ዝሓሸት ኮይና ክትቀርብ ምዃና ዝንገረላ ግን ወሰንቲ ላዕለዎት ኣርባዕተ ጋንታታት ክትዛዝም ትጽቢት ኣይግበረላን። ኣብዚ ክራማት ንኤኒስ ኣብ ዕዳጋ ዝውውር ተጻወትቲ ዝተገበረ ዘመተ ብኣወንታዊ ኣገባብ ኣብ ሜዳ ኦልድትራፎርድ ዝነበረ መንፈስ ኣልዒልዎ ኣሎ። ሊኒ ዮሮ፣ ማቲስ ደሊክትን ኖይሳር ማይዝራዊን ነቲ ልሕሉሕ መስመር ንምሕያል መጺኦም ኣለዉ። ቁመናኡን ክእለቱን ዛላታን ኢብራሂሞቪች ዝመስል ጆሽዋ ዚርክሊ ድማ ምሉእ ብምሉእ ሓድሽ መልክዕ ክውስኽሉ ትጽቢት ዝግበረሉ ኣጥቃዓይ እዩ። እቲ ዘጉህ ነገር ግን ዮሮ፣ ሉክ ሻውን ራስሙስ ሆይላንድን ኣብዚ እዋን እዚ ካብ ጸወታ ወጻኢ ኮይኖም ክጸንሑ ምዃኖም እዩ ዝሕበር። ብዘይካዚ ኤሪክ ቴን ሃግን ኣብ ዝሓለፈ ዓመት ብታሪክ ሕማቕ ውድድሩ ንፕሪምየር ሊግ ንምምሕያሽ ብዝተኻእሎ መጠን ብዙሓት ምስ ሆላንዳውያን ዝተኣሳሰሩ ተጻወትቲ ንምፍራም ዝጥቀመሉ ዝነበረ ርኡይ ስትራተጂን ቀጻሊ ጥርጠራታት ግን ኣብ ቦትኡ ብምህላው እታ ጋንታ ኣብ ሓምሻይ ክትዛዝም ካብ ዝገብራ ረቋሒታት ኣቐሚጦም። ቶተንሃም ዝሓለፈ ዓመት ካብ ራብዓይ ደረጃ ብ2 ነጥቢ ተበሊጻ፣ በዚ ኸኣ ሕፍረት ተኸዲና ክትዛዝም ከላ ዝነበራ ውህደት ግን መስበርትን ንወሰንቲ ተጻወትቲ ምኽሳርን ከይተዓናቐፈት ን10 ጸወታታት ከይተሰዓረት ዘደንቕ ጅማሮ ናይ ዓመተ ስፖርት 2022፣ 2023፣ 2024 ዘለዋ መሲላ ኣብ ዝሓለፈ ወቕቲ ቀሪባ እያ። እዚ ግን ንቁሩብ እዋናት እዩ ቀጺሉ። ካብዚ ናይ ዝሓለፈ ዓመት ዝተምሃሩ ሰሜን ለንደናውያን ኣብዚ ዓመት ሓድሽ ዝሓቦ ተውህቦ ሒዞም ዝቐርቡ ይመስሉ። ኣብ ሓጋይ ዝፈረመ ዶሚኒክ ሶላንክ፣ ሪቻርሊሰን ነታ ጋንታ ኣብ ዝለዓለ ጥርዚ ከብጽሕዋ ተስፋ ይግበረሎም። ኣርቺ ግሬይን ሉካስ በርግቫልን እውን ኣብቲ ኣብ ስፓርስ ብዕቱብ ተታሒዙ ዘሎ ፕሮጀክት ተራኦም ከርእዩ ካብቶም ተጠሚቶም ዘለዉ እዮም። እዚ ኸኣ እዩ ነታ ጋንታ ኣብ ራብዓይ ኣጸንቢርዋ። ዝሓለፈ ዓመት እቲ ን10 ዓመት ዘሳለያ የርገን ክሎፕ ነታ እንግሊዛዊት ክለብ ድሕሩ ክገድፋ ምዃኑ ምዝራቡን ሕቖ ምሃቡን ሞራል ተጻወትታ ደገፍታን ኣካየድታን ከም ዝተሰበረ ኣይርሳዕን። ብዙሓት እውን ምስ ናይ ንብዓቶም ብኽብሪ ፋንዮሞ እዮም። እዛ ሓድሽ ኣሰልጣን ዘለዋ ግን ከኣ ሓደስቲ ተጻወትቲ ዘይብላ ሳልሳይ ደረጃ ሒዛ ክትውድእ ምዃኖም እዮም በዚ መዳይ ዘነጽሩ። ሊቨርፑል ኣብዚ ዓመተ ስፖርት ኩሎም ወሰንቲ ተጻወትቲ ብቑዓት ኮይኖም እንተጸኒሖም ከቢድ ስግኣት ንዋንጫ ከተስዕብ ትኽእል እያ። ምናልባት ግን ንሓደ ካብቶም ኣለዉ ዝበሃሉ ተጻወትቲ ኣብ ቁጽሪ 6 ከተፈርም ብዘይምኽኣላ ዳግማይ ዋጋ ከኽፍላ እዩ ዝመስል። ንሳልሳይ ዓመት ኣከታቲላ ካልኣይቲ ኮይና ክትዛዝም ተኽእሎ ዘለዎ ኣርሰናል ዝያዳ ስቓይ እዩ። ሚኬል ኣርቴታ ገለ ልብ ወለዳዊ ኣገባባት ተጠቒሙ ንክለብ ነበር ማንቸስተር ሲቲ ኣብ ላዕለዋይ ደረጃ ፕሪምየር ሊግ ንምጽጋን ክፍትን ከሎ፣ ኣብዚ ክራማት ሪካርዶ ካላፊዮሪ ንምፍራም ኣብ ድሕሪት መስመር ዝያዳ ክፍሊት ወይ ድማ ክላስ ኣብ ብዙሕ ሸነኻትን ወሲኹ ኣሎ። እዚ ኢጣልያዊ ኣብ ቀረባ እዋን ኣብ ኢማራት ተጻዋታይ ሚኬል መሪኖ እውን ክጽንበሮም ይኽእል እዩ። ይኹን እምበር ኣርቴታ ብኣንጻሩ እኳ እንተተገለጸ፣ ካይ ሃቨርት ይኹን ጋብርኤል ጀሱስ ን20 ዓመታት ዝጸንሕ ድርቂ ዋንጫ ንምውሳድ ዘድሊ ቁጽሪ 9 ተወሳኺ ተጻዋታይ ኣብ ኣርሰናል ዘድልዩ ኣይመስልን ይብሉ። ምናልባት ንብዙሓት ዘሕርቕን ዘህውትትን ክመስል ይኽእል እዩ ይብሉ ተንተንቲ ጸሓፍትን ጎል.ኮም። ንሶም ማንቸስተር ሲቲ ኣብ ቅድሚት ክትዛዝም ምዃና ይኣምኑ። ንሓሙሻይ ተኸታታሊ ዓመተ ስፖርት ስለምንታይ ከምኡ ከም ዝኾነ ንምርዳእ ቀሊል እዩ። ፐፕ ጓርዲዮላ ንከም በዓል ኬቨን ድብሮይን ኤደርሰን ዝኣመሰሉ ክልቲኦም ናብ ፕሮ ሊግ ስዑድ ዓረብ ከሰጋገሩ ዝተኣሳሰሩ ተጻወትቲ ኣትዒቱ ሒዙ ድሕሪ ምጽናሕ፣ ንምእማኑ ዘጸግም መሳቲ ሳቪዮን እውን ኣምጺኡ ምህላው ነታ ጋንታ ኣዝዩ ብሉጽ ድርዒ ምዃኑ እዩ ዝግለጽ። ዘድልይዋ ተጻወትቲ ካብ ምሻጥ ድሕር ዘይትብል ብሰብ ሃብቲ ቀጠር ትምወል ማንቸስተር ሲቲ ንጁልያን ኣልቫረዝ ናብ ኣትለቲኮ ማድሪድ ብውሑድ ዝኾነ ማለት 81.5 ሚልዮን ፓውንድ ምስታ ካብ ሓንቲ ዓበይቲ ጋንታታት ላሊጋ ስጳኛ ዝኾነት ከይዱ ንክጻወት ሸይጣቶ ኣላ። ድሮ እውን ን6 ዓመት ምስኣ ንክጻወት ተፈራሪሙ ይርከብ። እዚ ድማ ቅድሚ ምዕጻው መስኮት ነታ ድሮ ኣርሓ ኩዕሶ እግሪ ዓለምና ዝኾነት ጋንታ ንምሕያል ክውዕል ይኽእል እዩ። ከምቲ ካይል ዎከር ዝበሎ፣ እዚ ሊግ ናይ ሲቲ እዩ ብምባል መዲሩ ምንባሩ ኣብሪሆም። ወላዲኡ ነታ ኣብ ዋንጫ ኤውሮጳ 2024 ሃገሩ ዕውትቲ ኮይና ክትወጽእ ዝለዓለ ተራ ዝተጻወተ ተጻዋታይ ክለብ ባርሴሎና ላሚን ያማል ኣብ መዐሸጊ መኻይን ድሕሪ ዘጋጠሞ ሃንደበታዊ ብሰረቕቲ ዝወረዶ ናይ ካራ መጉዳእቲ ኣብ ሕክምና ከም ዝርከብ ተገሊጹ። ካብቶም ነቲ ጉዳይ ዝወዓሎ ገበኛታት ድማ ሰለስተ ኣብ ቀይዲ ውዒሎም ኣለዉ። ሙኒር ናስራዊ ትማሊ ረቡዕ ምሸት ኣብ ሰሜን ባርሴሎና ኣብ ዝርከብ ከባቢ ሮካፎንዳ ዘጋጠሞ ናይ ካራ መጥቃዕቲ ስዒቡ፣ ነቲ ኮኸብ ተጻዋታይ ኣብ መበል 17 ዓመቱ ክኸውን ዝኸኣለ ውላዱ ስንባዱ ፈጢሩሉ። ወላዲኡ ነቲ ንምዝማቱ ዝተበገሱ ሰረቕቲ ንምምካት ዝጸዓረሉ እዩ ኣብ ከባቢ ኣፍ ልቡን መሰንገሊኡን ተሳሂሎሞ። ኣብቲ እዋን እቲ ፍጻመ ስም ወዱ ዝተጻሕፈ ስረ ተኸዲኑ ዝነበረ ናስራዊ፣ ሕጂ ሓይሊ ፖሊስ ሞኮስ ዲ ኢስኳድራ ነቲ ዘጋጠመ ሳዕቤናት ምርመራ ኣብ መርመራ ይርከብ። ወሃቢ ቃል እቲ ዞባዊ ሓይሊ ኣብ ማታሮ ኣብ ከባቢ ሮካፎንዳ ዘጋጠመ ክትራን ሰለስተ ሰባት ኣብ ትሕቲ ቀይዲ ከም ዝኣተዉ ክረጋገጽ ተኻኢሉ። እቲ መርመራ ገና ክፉት ኮይኑ፣ መኮንናት ገና ደረጃ ትርጉም ናይቶም ዝተኣሰሩ ንምፍላጥ ይጽዕሩ ኣለዉ። ሎሚ ድሒሩ ተወሳኺ ማእሰርቲ ክካየድ ይኽእል እዩ። ኣብዚ ደረጃ እዚ ብዛዕባ ዕድመን ዜግነትን ናይቶም ዝተኣስሩ ደቂ ተባዕትዮ ተወሳኺ ዝርዝር ሓበሬታ ክህብ ኣብ ዝኽእለሉ ኩነታት የለናን። እቲ ክንብሎ ንኽእል፣ እቲ ብኻራ ዝተሃረመሉ ሰዓት 9ን 10ን ምሸት ኣብ መዕረፊ መካይን ዘጋጠመ ኮይኑ፣ እቲ ማእሰርቲ ድሕሪ ሓደ ክልተ ሰዓታት ዝተፈጸመ ኮይኑ፣ እቶም ዝተኣሰሩ ሰለስተ ሰባት ክሳብ ሰዓት 11 ምሸት ኣብ ትሕቲ ቀይዲ ከም ዝነበሩ እዩ ብምባል መርማሪ ገበን ናይቲ ከባቢ ነጺሩ። ኣብዚ ጉዳይ ዝተሳተፉ ዝተባህሉ ሰባት ተናሂሮም ድዮም ወይስ እቶም ነቲ ጉዳይ ኣብ ምጽባይ ዝተቐመጡ ጥርጡራት ገና ኣብ ምጽራይ ዝርከብ ኮይኑ፣ እቶም ዝተኣስሩ ሰባት ክኸስዎ ዝኽእሉ ክሲ ስለ ዝውሰን ኣገዳሲ ኣካል ናይቲ መርመራ እዩ። ራብዓይ ጥርጡር ይሃድን ከም ዘሎን ናስራዊ ኣብ ሆስፒታል ጀርመናስ ትሪያስ ኢ ፑጆል ኣብ ክፍሊ ጽዑቕ ክንክን ከም ዝኣተወን ይግለጽ። ሓደ ምንጪ ፖሊስ ብዛዕባ ኩነታት ወዲ 32 ዓመት መንእሰይ ወሲኹ፣ እቲ ግዳይ ዝወረዶ ናይ ካራ ቁስልን ዝኾነ ኣገዳሲ ኣካል ኣይጸለዎን፣ ህይወቱ ድማ ኣብ ሓደጋ ከም ዘየለ ገሊጹ። ፕረዚደንት ባርሴሎና ጆኣን ላፖርታ ካብቶም ንኣቦ ያማል ዝበጽሑ ኮይኖም፣ ሎሚ ሓሙስ ናብ ንቡር ክፍሊ ክሰጋገር ትጽቢት ኣሎ። ኢጣልያዊት ክለብ ኤሲ ሚላን ንኣብ ራዳር ማን ዩናይትድን ዌስትሃምን ዝጸንሓ ከፋፋሊ ሞናኮ ዩሱፍ ፎፋና ንምፍራም ኣብ ጥርዚ ምብጽሓ ተገሊጹ። ጋዜጣ ፎት ማርካቶ ከም ዝገለጸቶ፣ ኤሲ ሚላን ምስ ወዲ 25 ዓመት ዩሱፍ ፎፋና ውልቃዊ ስምምዕ ፈጺማ ምህላዋን ምስ ክለቡ ሞናኮ ትገብሮ ዘላ ዝርርብ እውን ኣብ ምዝዛም ምቕራባ እያ ገሊጻ። ዩሱፍ ፎፋና ሎሚ ናብ ከተማ ሚላን ብምእታው ሕክምናዊ መርመራታት ንምክያድ መደብ ተታሒዙሉ ዘሎ ኮይኑ፣ ምስ ኤሲ ሚላን ክሳብ 2028 ዘጽንሖ ውዕል ክፍርም እዩ ኣብ ስምምዕ በጺሑ ዘሎ። ኣሰልጣኒ ቶተንሃም ኣንገ ፖስተኮግሉ ንኣከፋፋሊ ክለቦም ይቭስ ቢሶማ ኣብ መኽፈቲ ጸወታ ፕሪምየር ሊግ ብመቕጻዕቲ ከም ዘይስለፍ ገሊጹ። ቶተንሃም ጽባሕ ሶኒ ኣብ ማስይኡ ኣንጻር ሌስተር ሲቲ ተካይዶ መኽፈቲ ጸወታ ይጽበያ ከም ዘሎ ይፍለጥ። ቢሶማ ዝሓለፈ ዓመት ብሉጽ ብቕዓት ብምርኣይ ን28 ጸወታታት ክለቡ ብቐዋሚ ምስላፍ ዝዝከር ኮይኑ፣ ዝሓለፈ መዓልታት ኣብ ናይ ስናፕቻት ሕሳቡ ኒትሮስ ኦክሳይድ ዝተባህለ ጋዝ ኣብ መዘናግዒ እናሰሓበ ቪድዮ ከም ዝዘርግሐን ድሕሪ ግዜ እውን ይቕሬታ ሓቲቱሉ እውን ነይሩ እዩ። እቲ ፍጻሜ ኣብቲ ቶተንሃም ብባየር ሙኒክ 3 ብ2 ዝተረትዓትሉ ናይ ምሕዝነት ጸወታ እዩ ነይሩ። ድሕሪ ፍጻሜ ቢሶማ ነዚ ቪድዮ ይቕሬታ ይሓተሉ ክብል ጣዕሳ ዝመልኦ ናይ ይቕሬታ ቃላት ዘርጊሑ ነይሩ። ቶተንሃም ነዚ ፍጻሜ ክትምርምሮ ድሕሪ ምጽናሕ ኣብ ልዕሊ ቢሶማ ናይ ሓደ ጸወታ መቕጻዕቲ ብምውሳን ኣብቲ ክለቡ ናብ ኪንግ ፓወር ስታዲየም ከይዳ ኣንጻር ሌስተር ሲቲ ተካይዶ ጸወታ ካብ መሳርዓ ከም ዝኣለየቶ ኣሰልጣኒ ኣንገ ፖስተኮግሉ ገሊጹ። ፖስተኮግሉ ኣብ ዝገበሮ ሓጺር ጋዜጣዊ ዋዕላ ይቭስ ሕማቕ ተግባር እዩ ገይሩ። እቲ ዝገበሮ ብሕክምናዊ መጽናዕትን ጉድኣት ከም ዘለዎ ዝተገለጸ እዩ። ኣባል ስድራ ቤት ስፖርት ብምዃን ሓላፍነት ወሲዱሉ ኣሎ። ሶኒ ኣብ መሳርዕና የለን፣ መቕጻዕቲ ወሲንና ኣሎና ክብል ገሊጹ። ኣብ መቕጻዕቲ ዝጸንሐ ኢጣልያዊ ኣከፋፋሊ ኒውካስል ሳንድሮ ቶናሊ 28 ሓምለ ናይ 10 ኣዋርሕ መቕጻዕቱ ዛዚሙ ናብ ንጥፈታት ክምለስ ምዃኑ ክለቡ ኒውካስል ሓቢራ። ጥቅምቲ 2023 ፌደሬሽን ኩዕሶ እግሪ ኢጣልያ ሳንድሮ ቶናሊ ኣብ ኤሲ ሚላን ኣብ ዝነበረሉ ብዘይሕጋዊ ውድድር ወይ ቢቲንግ ክሲ ብምስራት ኣብ ልዕሊ ሳንድሮ ቶናሊ ናይ 10 ኣዋርሕ መቕጻዕቲ ወሲኑ ምንባሩ ዝዝከር ኮይኑ፣ ዩኤፋን ፊፋን ነዚ መቕጻዕቲ ብምድጋፎም ቶናሊ ን10 ኣዋርሕ ካብ ንጥፈታት ክለቡን ሃገራዊት ጋንትኡን ተገሊሉ ምጽንሑ ይፍለጥ። ዝሓለፈ ክረምቲ ንቶናሊ ካብ ኤሲ ሚላን 55 ሚልዮን ፓውንድ ብምኽፋል ዘፈረመቶ ኒውካስትል በዚ መቕጻዕቲ ቅስማ ዝተሰብረት ኮይና፣ ቶናሊ ናብ ጸወታ ምምላሱ ንስታፍ ምስልጣን ኒውካስትል ዘሐጉስ ዜና ምዃኑ ኣሰልጣኒ ኤዲ ሃው ገሊጽዎ ኣሎ። ኤዲ ሃው ብዛዕባ ምምላስ ቶናሊ ኣብ ዝተሓተተሉ፣ ምምላሱ ንጋንታና ዓቢ ብስራት እዩ። ቶናሊ እውን እዚ ይፈልጥ እዩ። መጀመርያ ጸወታታትና ክለብና ብርጉጽ ምኽንያት ክሓልፎ እዩ። ዝቕጽል ጸወታታት ግን ክጽንበረና እዩ ክብል ገሊጽዎ። ዝሓለፈ ዓመት ቅድሚ መቕጻዕቲ ቶናሊ ኣብ 12 ጸወታታት ኒውካስትል ብምስላፍ ተርኡ በርኪቱ ዝነበረ ኮይኑ፣ ክለቡ ኒውካስትል 1 መስከረም ኣንጻር ኒውካስትል ተካይዶ ጸወታ ካብ መቕጻዕቲ ተመሊሱ ድሉው ዝኾነሉ ኮይኑ፣ ንዑ ስዒቡ ኣብ መፋርቕ ሰሙን ኣንጻር ኒውካስትል ኣብ ተካይዶ ናይ ካራባኦ ካፕ ጸወታ ክስለፍ ትጽቢት ይግበር። ካብ ናፖሊ ክፋኖ ድሕሪ ምሕታቱ ክለቡ ናብ ቸልሲ ንምሻጡ ትዘራረብ ዘላ ናይጄሪያዊ ቪክቶር ኦሲመን ኣብ ሓደ ጸወታ ኣርባዕተ ሹታት ናይ ምምዝጋብ ብቕዓት ከም ዘለዎ ገሊጹ። ለንደናዊት ክለብ ቸልሲ ንኦሲመን ንምፍራም ንሉካኩን ካሳደይን ምስ ተወሳኺ 39 ሚልዮን ዩሮ ናብ ናፖሊ ጠለብ ኣቕሪባ ምህላዋ ብሰፊሕ ዝዛረበሉ ዘሎ ኮይኑ፣ ናፖሊ ነዚ ኣብ ፕሪምየር ሊግ ናይ ምጽዋት ሕልሚ ዘለዎ ወዲ 24 ዓመት ኣጥቃዒ ልዕሊ 100 ሚልዮን እያ ትትምኖ። ኦሲመን ኣብ ንእስነቱ ጎኒ ጎኒ ናይ ኩዕሶ ህይወቱ ኣብ ጎደናታት ሌጎስ ከም ዝበዝሐ ኣፍሪቃዊ ኮተቴ ኣራንሺ ዝርከቦ ፍሩታታት ዝሑል ማይን እናሸጠ ዝዓበየ ኮይኑ፣ ኣብ መበል 17 ዕድሚኡ ናብ ጀርመናዊት ክለብ ዎልፍስበርግ ብምኻድ ፕሮፌሽናል ጉዕዞ ኣሃዱ ኢሉ ጀሚሩ። ኦሲመን ነዚ ናይ ዎልፍስበርግ ህይወቱ ክዝክሮ ከሎ፣ ካብ መተዓብይትኻን ስድራኻን ተፈሊኻ ዝነበረ ህይወት ከቢድ ምዃኑ እዩ ዝገልጾ። ድሕሪ ዎልፍስበርግ ናብ ቤልጂማዊት ክለብ ስፖርቲንግ ቻርለሮይ ብምኻድ ሓጺር ጻንሖት ዘሕለፈ ኦሲመን፣ ናብታ ስሙ ዘድመቐላ ፈረንሳዊት ክለብ ሊለ ብምኻድ ብቕዓቱ ናብ ኣዒንቲ ዓበይቲ ክለባት ኤውሮጳ ዝኣተወሉ ጻንሖት እዩ ኣሕሊፉ። ካብዛ ጋንታ ናብ ናፖሊ ዝተሰጋገረ ኦሲመን ኣብ ዓመተ 2022 2023 ናፖሊ ድሕሪ ዲየጎ ማራዶና ንፈለማ ግዜ ቻምፒዮን ሰሪኣ ክትከውን ዕዙዝ ተራ ካብ ዝነበሮም ተጻወትቲ ኮይኑ፣ 26 ሸቶታት ሰሪኣ ብስሙ ከቑጽር ክኢሉ እዩ። ኦሲመን ዕሉል ደጋፊ ኣይቮርያዊ ኣጥቃዒ ቸልሲ ዲዲየር ድሮግባ ምዃኑ ገሊጹ ነይሩ። ንሱ ብቓላቱ ንዲዲየር ድሮግባ እናደገፍኩ እየ ዓብየ፣ ኣብ ልዕሊኡ እውን ልዑል ኣድናቖት ኣለኒ ክብል ገሊጹ። ኦሲመን ቀጺሉ ድሮግባ ኣብ 2012 ቻምፒየንስ ሊግ ናብ ባየር ሙኒክ ዘመዝገባ ሸቶ ካብ ዘይርስዐን ሸቶታት እያ። እታ ሸቶ ምስ ኣመዝገባ ልክዕ ባዕለይ ከም ዘመዝገብክዋ እየ ጸንቢለያ። የዕሩኽተይ እውን ይዝክርዋ እዮም። ኣብ ዋንጫ ዓለም ትሕቲ 20 ዓመት 10 ጎላት ኣመዝጊበ ወርቃዊ ጫማ ምስ ተዓወትኩ፣ ኣሰልጠንትና ናይ ድሮግባ ትዊት ኣምጺኦም ኣርእዮምኒ። ዲደር እንኳዕ ኣብቅዓካ፣ ቪክቶር ኣብ መጻኢ ሰናይ ይምነየልካ ክብል ሰናይ ትምኒቱ ዝገለጸለይ ትዊት እያ ነይራ። ምስ ረኣኽዋ ኣይኣመንኩን። ንሓደ ንእሽተይ ክዓቢ ዝብገስ ኣጥቃዒ ኣተባባዒ ቃላት እዩ። ዝሓለፈ ዓመት እውን ሓደ መዓልቲ ኣብ ናይ ኢንስታግራም ሕሳበይ ምስ ከፈትክዎ መልእኽቱ ጸኒሑኒ። ነዊሕ ጉዕዞ ይጽበየኒ ዘሎ፣ ምስኡ ቀረባ ዝምድና ምህላወይ ደስ ዘብል እዩ ክብል ምስ ድሮግባ ዘለዎ ምቅርራብ ገሊጹ። ኦሲመን ቀጺሉ ሞዴለይ እዩ። ካብኡ ብዙሕ ነገር ክመሃር እየ ዝጽዕር። ንሱ ናይ ህዝቡ ጅግና እዩ። ኣብ ዝለዓለ ደረጃ ነዊሕ እዋን ተጻዊቱ ንኣፍሪቃውያን ዝለዓለ ደረጃ ክሓልሙ ገይርዎም። ትሑት እውን እዩ። መልእኽቱ ኣብ ዝጸሓፍኩሉ ቀልጢፈ ይምልሰለይ ክብል ኣብ ልዕሊ ድሮግባ ዘለዎ ኣድናቖት ገሊጹ። ቪክተር ኦሲመን ብዘለዎ ክእለት፣ ኣካላዊ ብቕዓትን ጉልበትን ካብ ዝበለጹ ናይዚ እዋን ኣጥቃዕቲ ኮይኑ ብዛዕባ ፕሪምየር ሊግ ብሸቶታት ምስ ኖርዌጃዊ ኤርሊን ሃላንድ ምውድዳር ኣብ ዝተሓተተሉ እውን ኣብ ናፖሊ ምስ ሊዮ ኦስቲጋርድ ተጻዊተ እየ። ንሱ ምስ ሃላንድ ኣብ ኖርዌይ ብሓደ ዝተጻወተ ናይ ቀረባ ዓርኩ እዩ። ንኤርሊን እውን ኣድናቒ ቡንደስሊጋ ብምዃነይ ተዓዚበዮ። ክልተ፣ ሰለስተ ወይ ኣርባዕተ ሸቶታት ናይ ምምዝጋብ ዓቕሚ ዘለዎ ተጻዋታይ እዩ። ንኦስቲጋርድ ብዛዕባኡ ተዛሪበዮ። ኣበርቲዑ ልምምድ ከም ዝሰርሕ ነጊሩኒ። ተደልየ እውን ማሊኡ ከምጽኣለይ ሓቲቱኒ። ኣይተማታእኩን፣ እወንታዊ መልሲ ሂበዮ። ኦስቲጋርድ ንሃላንድ ማሊኡ ኣብ ዝሓተቶ ሃላንድ እውን ናተይ ሓቲትዎ። ኤርሊን ካብ ዘሎ ወለዶ ዝበለጸ ኣጥቃዓይ እዩ። ካብኡ ክበልጽ ምንቃሕን ጻዕርን እዩ ዝሓተኒ። ኣብ ጸወታ ክሳብ ኣርባዕተ ሸቶ ከመዝግብን ቀረብ እውን ክገብር ዝኽእል ዓቕሚ ከም ዘለኒ እየ ዝኣምን። ነዚ ዓቕሚ ንምብርባር እውን ኣበርቲዐ እየ ዝጽዕር ክብል ገሊጹ። ብዛዕባ ፕሪምየር ሊግን ሰሪኣን ኣብ ዝተሓተተሉ እውን ኦሲመን ንፕሪምየር ሊግ ኩሉ ሰብ እዩ ዝዕዘቦ፣ ሰሪኣ እውን ካብ ዝሓየሉ ሊጋት እዩ። ክርስቲያኖ ሮናልዶ ኣብ ሰሪኣ ኣብ ዝነበረሉ ኣብኡ ብምጽዋዐይ ብጣዕሚ እየ ሕጉስ ነይረ። ምስ ናፖሊ ዋንጫ ሰሪኣ ተዓዊትካ ምስቲ ቅድሚኡ ዝነበረ ግዜ ሓደ ኣይከውንን እዩ። ድሕሪ ዓወትና ኣብ ከተማ ኣብ እተዛወረሉ ደገፍቲ ኣብ ኣዒንቶም ንብዓት ቋጺሩ ኢና ተዓዚብና። ድሕሪ ማራዶና 1990 ናፖሊ ዋንጫ ሰሪኣ ኣይተዓወተትን። ነገራት ሕልሚ ኮይኑ እዩ ዝስምዖም ነይሩ። ወረ ሓደ ሓደ ግዜ ለይቲ ኣብ ገዛኻ መጺኦም ፍቕሮም ይገልጹልካ። ናፖልስ ናይ ኩዕሶ ከተማ እያ። ዋንጫ ዝዓተርናሉ ህሞት እታ ከተማ ተባሪዓ እያ ነይራ። ኣብቲ ዓመት ኣብ ቻምፒየንስ ሊግ እውን ነዊሕ ሰጒምና ኢና ክብል ገሊጹ። ኦሲመን ብተወሳኺ ናብ ኤውሮጳ መጺኡ ኣብ ወልፍስበርግ ዘሕለፎ ህይወት ዝኸበደ ምንባሩ እውን ኣብቲ ሰፊሕ ቃለ መሕትት ገሊጹ። ዝኸበርኩም ተኸታተልትና፣ ንሕጂ ሒዝናዮ ዝቐረብና ዜና ስፖርት እዚ ክትከታተልዎ ዝጸናሕኩም እዩ። ኣብ ዝቕጽል ምክትታልኩም ኣይተቋርጹ፣ ካልእ እውን ስለ ዘሎ። እተን ኣርባዕተ ሕግታት ሼር፣ ላይክ፣ ሳብስክራይብ፣ ኮመንት ኣይትዝለልወን። ወደሓንኩም። ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ።